ሰላም፣ ከመይ ትኾኑ ክቡራት ተኸታተልቲ መደብና? ማሕበር ጋዜጠኛታትን ጸሓፍትን ፔን ኤሪትሪያ ካልኣይ ጉባኤኡ ኣብ ከተማ በርሊን ጀርመን ካብ 2 ነሓሰ ክሳብ 4 ነሓሰ ኣቃኒዑ ኣሎ። ኣብቲ ዝተኻየደ ጉባኤ ንማዕከን ሓበሬታታት ኤርትራን ኢትዮጵያን ምስ ህልው ኩነታት ዝገምገመ መጽናዕታዊ ጽሑፍ ብኣባል እቲ ማሕበር ቴድሮስ ኣብርሃም ቀሪቡ ነይሩ። ነዚ ንምዝታይ ንቴድሮስ ኣብርሃም ናብዚ መደብ ዓዲምና ኣሎና። ቴድሮስ ኣብርሃም፣ ዕድሜና ኣኽቢርካ እንቋዕ ደሓን መጻእካ። ናብቲ ምሉእ ትሕዝቶ እቲ ሎሚ ዓዲመካ ዘለኹ ኣርእስቲ ቅድሚ ምእታውና ግን ንተኸታተልትና ምስ ነብስኻ ከተላልዮም ሓጺር ሌላ ብዛዕባ ነብስኻ ክትገብር ትዕድል ንዓኻ ክበካ እየ። ኦኬ። ቴድሮስ ኣብርሃም እበሃል። ኣብ ኤርትራ ከም ጋዜጠኛ ዝሰርሕ ነይረ፣ ከምኡውን ከም መምህር ሰሪሐ፣ ኣብ ስነ ጽሑፍ እውን እነጥፍ ነይረ። ዛንታታት ዝጽሕፍ ገለ ማለት እዩ። ኣብዚ ሕጂ እዋን ኣብ ፔን ኤርትራ ከም ተሓዚ ገንዘብ ናይ ፔን ኤርትራ ኮይነ እነጥፍ ኣለኹ። ኣብ ሃገር ሽወደን እነብር። ኣብ ሃገር ሽወደን ኣብ ቤት ጽሕፈት መራኸቢ ስራሕት ከዓ እሰርሕ ማለት እዩ። ኣብ ፔን ኤርትራ ተራኺብና ናይ ሎሚ መዓልቲ ርእስና ከማን ዳርጋ ኣብኡ ዘቕረብካዮ ጽሑፍ ናብኡ ኢና ክንከይድ። ፔን ኤርትራ መን እያ? መን እዩ? ማሕበር ኣሶሲዬሽን ላላልየና ንእሽተይ እሞ ሽዑ። ኦኬ፣ ፔን ኤርትራ ማሕበር ናይ ጸሓፍቲ ወይ ጋዜጠኛታት፣ ደረስቲ፣ ተዋሳእቲ፣ ሰኣልቲ፣ ቀባእቲ፣ ቀያዕቲ፣ ኮሜድያንስ፣ ከምኡውን ብሓፈሻ ኣብ ስነ ጥበብ ዝነጥፉ ሰባት ዘሳትፍ ማሕበር እዩ። ኣብ ትሕቲ ፔን ኢንተርናሽናል ኮይኑ ዝሰርሕ። እዚ ፔን ኤርትራ ኣብ ስደት እዩ ተመስሪቱ ዘሎ ካብ 2014። ኣብ 2015 ጀሚሩ ከዓኒ ኣብ ሽወደን ከም ምዝጉብ ማሕበር ኮይኑ ዝነጥፍ ማለት እዩ። ክሳብ 35 ዝኣኽሉ ኣባላት ኣለዎ። ኣብ መላእ ዓለም ከዓ ይነብሩ፣ ዝተፈላለዩ ሃገራት ኣብ መላእ ዓለም ይነብሩ እቶም ኣባላቱ። እቲ ቀንዲ ንጥፈታቱ ንመሰል ናጽነት፣ ብናጽነት ሓሳብካ ምግላጽን መሰል ናይ ጋዜጠኛታት ዝጣበቕ ኮይኑ፣ ኣብ ርእሲኡ እውን ንስነ ጥበብ ምድንፋዕ እውን ተርኡ ይጻወት ማለት እዩ። ፔን ኤርትራ ኣብዚ ሓጺር ዕድሚኡ ማለት እዩ፣ ንኻልኣይ ግዜ ሕጂ ዓመታዊ ኣኼባ ቀዳማይ ጉባኤ ዝሓለፈ ገይሩ፣ ዝሓለፈ ዓመት፣ ሎም ዓመት ከኣ መበል ካልኣይ ብኣካል ዝራኸበሉ ርክብ ገይሩ ማለት እዩ ኣብ በርሊን ካብ ነሓሰ 2 ክሳብ ነሓሰ 5 ተራኺቡ ማለት እዩ፣ 2018። እቲ ብመጀመርያ ኣቕዲመ ክሓተካ ዝደሊ እንታይ እዩ፣ ኣብቲ መጽናዕታዊ ጽሑፍ ከም ዘቕረብካዮ፣ ሰብ ጽጹይ ሓበሬታ ኣይረክብን ዘሎ ዝብል ስክፍታታት ከም ዘለካን እሱ ከም ዘበገሶ ነቲ መጽናዕታዊ ጽሑፍ ክትገብርን ሓቢርካ ነርካ። ኣብቲ ጽሑፍካ ከምኡ ቀሪቡ ኣሎ። እንታይ ዓይነት ስክፍታታት እዮም ተሰሚዖምኻ? ከመይ እዩ ዝመስል? እቲ ስክፍታኻ እንታይ እዩ? እቲ ስክፍታ ሕጂ ኣብዚ ሓፂር እዋን ዝመፅእ ስክፍታ ኣይኮነን፣ ነዊሕ እዋን ዝነበረኒ ስክፍታ እዩ። ምክንያቱ ብዓብዩ እውን ኣብ ንፈጣሪ ስነ ፅሑፍን ጋዜጠኝነትን ዝነጥፍ ሰብ ዘለዎ ስክፍታ እዩ። ካብ ኤርትራ ዝርከብ ሓበሬታ ዳርጋ የለን ክበሃል ይከኣል እዩ። የለን ክብል ከለኹ እቲ ውድዓዊ ወይ ከዓ ውድዓዊ ዝኾነ ሓበሬታ ኣብ ምርካብ ኣፀጋሚ እዩ። ካብ ኤርትራ ዝርከብ ሓበሬታ ካብቲ ብመንግስቲ ዝውነን ማዕከን ሓበሬታ ጥራሕ ትረኽቦ። ኣብ ርእሲ እዚ ከዓኒ ማዕከናት ሓበሬታ ክብል ከለኹ እተን ያታውያን ራድዮ፣ ቴሌቪዥን፣ ጋዜጣ፣ ድሒሩ ዝመፀ እውን ማዕከናት መርበብ ሓበሬታታት እዚአን ሃልየን። ኣብ ርእሲኡ ሕጂ ማሕበራዊ መራኸቢታት እውን ኣሎ ብሰፊሕ ኣብ ቴሌፎናትን ኣብ ኩሉ ዓይነት ናይ ኢንተርነት ኣፓራተስ ወይ ከዓ መጠቀሚ ሓበሬታ ንረኽቦ። እዚ ከዓኒ ብተፈላለየ ኩርናዓት ዝመፅእ ሓበሬታ ትረኽበሉ ማዕከን እዩ። ሕጂ ሰብ እንድሕር እቲ ፅፁይ ዝኾነ ሓበሬታ ወይ ውዱዕ ዝኾነ ሓበሬታ ካብ ውሽጢ ሃገር ዘይረክብ ኮይኑ፣ እቲ ኤርትራ ብፍላይ ማለት እዩ፣ እቲ ብተለምዶ ባዶ ሰለስተ ንብሎ ብወረወረ ቤላቤሎ ዝናፈስ ወረ ኣብቶም ማሕበራዊ መራኸቢታት ብሰፊሕ ብምዝርጋሕ ብምርባሕ ማለት እዩ። ንሰባት ኣብ ዘይተደለየ ሻቕሎት ዘይተደለየ ወይ ጌጋ ሓበሬታ ምሕባር፣ ኣብ ርእሲኡ ምስ ዘሎ ሕጂ ተብተብ ዝመልኦ ናብራ ናይ ስደት ማለት እዩ። ብፍላይ እቲ ስደት ዘሎ ክሳብ ፀቕጢ ዝፈጥረሎም፣ ክሳብ ተስፋ ምቑራፅ፣ ክሳብ እንታይ እዩ ዝግበር ዘሎ፣ ምክንያቱ እቲ ውድእ ዝበሃል ሓበሬታ ስለ ዝረክብ ዘሎ እቲ ሰብ፣ ከምኡ ዓይነት ጭንቀታት ዘለዎ ወይ እውን እንታይ እዩ ዝኸውን ዘሎ እዚ ሃገርናስ ከመይ እንታይ እያ ትኸውን ዘላ ዝብል ሕቶታት ክለዓል ትሰምዕ ኢኻ፣ ብፍላይ ኣብዚ ሕጂ እዋን ማለት እዩ። ግን ካብ ቅድም ዝፀንሐ እዩ እዚ ዓይነት ስክፍታ። ካብኡ ብምብጋስ ሓድሽ ኣይኮነን። ሓድሽ ኣይኮነን። ካብኡ ብምብጋስ ከዓኒ፣ እዚ ዋዕላ እዚ ወይ ከዓ እዚ ርክብ ዝተመደበ፣ ንዑ ዝኸውን ሓደ ኣፈናዊ ዝኾነ መፅናዕቲ ክገብር ጀሚረ። ብፍላይ ከዓኒ፣ ንማዕከናት ዜና ኤርትራ፣ ናይ ኤርትራ ጠቀስ ሓበሬታ ዝዝርግሓ ማዕከናት ዜና ከም ሬድዮታት፣ ቴሌቪዥን እኳ ሓንቲ ቴሌቪዥን ናይ ኤርትራ፣ እታ ናይ ሃገር ቴሌቪዥን እያ ዘላ፣ ሃገራዊ ቴሌቪዥን፣ ኤሪ ቲቪ። ግን ብዩትዩብ ገለ እውን ዝዝርጋሕ ብዙሕ ሓበሬታታት ኣሎ፣ ብቲ መራኸቢ ብዙሓት ወይ ከዓ ማሕበራዊ መራኸቢታት። ከምኡውን ምስ ናይ ኢትዮጵያ ወይ ከዓ ኢትዮጵያ ጠቀስ ሓበሬታ ዝዝርግሓ ማዕከናት ዜና፣ ከምኡውን ማሕበራዊ መራኸቢታት እውን ከዓኒ ኣነ ብምንፅፃር ኣብ ከመይ ኩነታት ከም ዘሎ እቲ ናትና ደረጃ ክምርምር ፈቲነ ማለት እዩ። እዚ ነይሩ እቲ ሽዑ ዘቕረብክዎ ፅሑፍ ማለት እዩ። ኣብታ ሽሙ። ሕጂ ትዕዝብቲ፣ ኣብቲ ፅሑፍካ ክንኣቱ ኢና ሕጂ። ቀንዲ ስክፍታኻ እንታይ እዩ? እዚ እንትብለኒ ፀናሕካ ኮይኑ፣ ግን ብምውድዳር ናብቲ ውሽጢ ናይቲ ፅሑፍካ ክንኣቱ፣ ብኸመይ ክትሪኦ፣ ብኸመይ ክተወዳድሮ፣ እንታይ እንታይ ነገራት ከም ኣብነታት ተቕርብ፣ ነዚ ንብሎ ዝፀናሕና ኩሉ እንታይ ኣብቲ ኣብነታት ኣውሪድና ክንሪኦ ከለና እቲ ካይዳ ከመይ ይመስል? ያ፣ እቲ ቀንዲ ስክፍታይ እንታይ ነይሩ? ብፍላይ ሕጂ ኣብዚ ዝሓለፈ ክልተ ወርሒ ገለ ዘጋጠመ ብዙሕ ሰብ ዝሓቶ ሕቶታት ነይሩ። ከም ካብ ኤርትራ ዝርከብ ቀዳማይ ምንጪ ሓበሬታ የለን። ካብቶም ኣብ ስልጣን ዘለዉ ሰባት ወይ መራሕቲ ዝርከብ ሓበሬታ የለን። እተን ንረኽበን ሓበሬታ ካብ እቲ መንግስቲ ኣብ ኤርትራ ዘሎ፣ ብፍላይ ካብ ክልተ ሰባት ብትዊተር ዝምንጩ ወይ ከዓ ዝዝርጋሕ ሓበሬታ ተዘይኮይኑ ካልእ ውድዓዊ ወይ ከዓ ወግዓዊ ዝኾነ ሓበሬታታት የለን። ብኣንጻሩ ንኤርትራ ዝምልከት ሓበሬታ ካብ ጎረቤት ሃገር ክፍነወልካ እንከሎ፣ እቲ ዝፈጥረልካ ስምዒት ካልእ እዩ። ኣብ ርእሲ እቲ ዝፈጥሮ ስነ ኣእምራዊ ፀቕጢ፣ እቲ ናትካ ውዱእ ሓበሬታ ናይ ምርካብ መሰል እውን ትንፈግ ማለት እዩ። በዚ መሰረት ሕጂ ንሕና ከም ፔን ኤርትራ እቲ ሓሳብካ ብነፃ ናይ ምግላፅ ስራሕና እውን ስለ ዝኾነ፣ ብተኸታታሊ ኩሉ ግዜ ንዕዘቦ ዝነበርና ተግባር ስለ ዝኾነ፣ ብኡ ተበጊሰ ማለት እዩ። ስክፍታይ ክብሎ ጀሚረ። ሕጂ እቲ ዘሎ ስክፍታ እሱ እቲ ውድዓዊ ሓበሬታ ወይ ከዓ ወግዓዊ እውን እንተኾነ ሓበሬታ ብዘይካ ሓፈሻዊ ዝኾነ ዝርዝር ሓበሬታ ይረክብ የለን እቲ ህዝቢ ማለት እዩ። ኣብ ውሽጢ ዘሎ ከምኡ ኣብ ደገ ዘሎ። ሕጂ እቲ ከይነጠርናያ ከለና ከማንሲ ብዛዕባ እዚ ናይ ትዊተር ገለ ዝበልካዮ፣ እቲ ብወገን ኢትዮጵያ፣ ብኢትዮጵያ ወገን ዝቐርብ ሓበሬታ እውን እቲ ኣብ ባይታ ዝፍፀም ቅኑዕ ሓበሬታ እዩ። እቲ ብኡ ዝፍፀም ዘሎ። እዚ ቤላ ቤለው ኣይኮነን ወይ ኢልዎ ኢልዎስ ኣይኮነን። ስትራቴጂካሊ እቲ መንግስቲ ድዩ እቲ ገለስ ውዕል ዝኣተዎ ምስ መንግስቲ ኤርትራ ኢና ብወገን ኢትዮጵያ ንሰምዖ ዘለና። እሱ ሕጂ ወሲ እቲ ቀንዲ ነገር፣ ምክንያቱ እቲ ቀዳማይ ምንጪ ሓበሬታ ካብ ናይ ኢትዮጵያ ቀዳማይ ሚኒስትር፣ ቤት ፅሕፈት ቀዳማይ ሚኒስትር ዝርከብ ክትሪኦ ከለካ ወግዓዊ ዝኾነ ሓበሬታ እዩ ማለት እዩ። ብኣንጻሩ ግን ካብ ሃገርና ዝወፅእ ሓበሬታ የለን። ሕጂ እሱ እቲ ፀገም ዝፈጥር ማለት እዩ። ምክንያቱ ነቲ ሓበሬታ ተጠቂሙ ካልእ ሰብ ብደልዮ ዓይነት ትንተናታት ይትንትኖ እሞ፣ ካልኣይ መነፃፀሪ ሓበሬታ ምስ ዘይትረኽበሉ ከዓ እቲ ትንተናታት፣ ብፍላይ ከዓኒ ዝተፈላለየ ዕላማ ዘለዎም ሰባት ክትንትንዎ እንከለዉ፣ ፖለቲካዊ ይኹን ቁጠባዊ ይኹን ካልእ ዕላማታት ዘለዎም ሰባት ክትንትንዎ ከለዉ እቲ ካልኣይ ሳይድ ወይ ከዓ ነቲ ናይ ኤርትራ ሳይድ ዘሎ ሕብረተሰብ ግን ዝግብኦ ሓበሬታ ይንፈግ ስለ ዘሎ በቲ ሓበሬታ ተዓብሊሉ ዝፈጥረሉ ስምዒት ቀሊል ኣይኮነን። እዚ ከዓ ርኢና ኢና ኣብ ዝተፈላለዩ እዋናት፣ መላእ ህዝቢ ኤርትራ ማለት እዩ። ብዘይገድስ ናቱ ፖለቲካዊ ድሕረ ባይታ ይኹን እምነት ይኹን ወይ እውን ዘለዎ ምንቅስቃስ ብዘይገድስ እቲ ንሃገር ንኤርትራ ዝግደስ ሰብ እቲ ዝግባእ ፅፁይ ሓበሬታ ብዘይምርካቡ ኣብ ሻቕሎትን ኣብ ቤላቤሎን ከም ዝኣቱ ገይርዎ እዩ። ስለዚ እዚ እቲ ዝነበረ ሻቕሎት ዝፈጥር ተግባራት ማለት እዩ። ኣብዚኣ ሕጂ ምናልባት ኣብቲ ፅሑፍካ ኣብቲ ፅሑፍካ ክተቕርቦ ከለኻ ዝተውዓልክዎ እንተነይሩ ንበወገን ማዕከን ሓበሬታ ናይ ኤርትራን ማዕከን ሓበሬታ ናይ ኢትዮጵያን ኣወዳዲርካ ዝረኣኻዮ ነጥብታት ነይሩ። ኣብዚ ሕጂ እዋን ብፍላይ ኣብዚ ሓድሽ ተፈጢሩ ዘሎ ኩነታት ናይ ኤርትራን ኢትዮጵያን ኣብኡ ኣቲኻ እስከ ገለ በለኒ። እቲ ዘወዳደርካዮ እንታይ ነይሩ? እንታይ ይመስል ብልጭአን ኣብ ክልቲኡ እንታይ ብልጫ ነይሩ? እንታይ ከ ፀገማት ኣሎ ብዓይኒ እቲ ፅሑፍ ክንሪኦ ከለና? እቲ ቀዳማይ ውድድር እንታይ ነይሩ? ኣብ ዜናን ዜናዊ ትንተናታትን ወይ ከዓ እቲ ትሕዝቶ ናይተን ንዕኡ ዝፍነዋ ነቲ ዜናን ነቲ ትንተናታትን ዝፍነዋ ማዕከናት ዜና እዩ ምትንታን ተገይሩ። ብቐንዱ ኣብ ብዝሒ እቲ ብኢትዮጵያ ዘሎ ብዝሒ ማዕከናት ዜናን ብዝሒ ማዕከናት መራኸቢ እንታይ ይበሃል ማሕበራዊ መራኸቢታትን ይበዝሕ። ብኣንጻሩ ብኤርትራ ዘሎ ውሱን እዩ። ካብኡ ብምቕጻል ከዓኒ እቲ ትሕዝቶ ናይቲ ንሳተን ዝፍንዎ ከዓኒ ብፍላይ ኣብ ሬድዮ እንድሕር ርኢና እቲ ዝመፅእ ዜናታት ምንጩ ዘይፍለጥ ይኸውን ወይ ከዓ ቀዳማይ ምንጪ ሓበሬታ ኣይርከብን፣ ካልኣይ ምንጪ ሓበሬታ ይኸውን ወይ ሓደ ሰብ ንዝፀብፀቦ እቲ ማዕከን ዜና ከዓኒ ንዑ መሊሱ ይፅብፅቦ ማለት እዩ። ፀብፃብ ይቐርብ ማለት እየ። ብኣንፃሩ እቲ ሓደ ሳይድ ክንሪኦ ከለና ግን ምንጭታት ይጥቀሱ። እቶም ቀዳሞት ምንጭታት ሓበሬታ ከዓኒ የብሉ ማለት እዩ። ሕጂ ኣብቲ ትሕዝቶ ነነፃፅር ከለና እቶም ምንጪ ሓበሬታ ወይ ትንተናታት ናይ ዜና ብኤርትራ ግን ድኹም ዘሎ ኮይኑ ይስምዓካ። እቲ ንዑ ድኹም ዘብሎ ምክንያት ከዓኒ ከም ዝበልኩ ቀዲመ እቲ ምንጭታት ምንጩ ስለ ዘይጥቀስ። ንኣብነት ገለ ማዕከናት ዜና ክጠቕሳ ከለዋ ነተን ምንጭታቶም እሙናት ምንጭታትና ከም ዝሓበርዎ ይበሃል ወይ እውን ከምዚ ዓይነት ማዕከን ዜና ከም ዝፀብፀቦ ካልኣይ ምንጪ ሓበሬታ ማለት እዩ። ገሊኡ ገሊኡ ከዓ ብፍላይ ኣብ ማሕበራዊ መራኸቢታት ከዓኒ መበል ሳልሳይ ምንጪ ሓበሬታ ጠቒሰን ይብላ። ሕጂ ከምኡ ብዝሒ ኣሎ። እዚ ከዓ ነቲ ተኣማንነት ናይቲ ዝቐርብ ዘሎ ትሕዝቶ ኣብ ጥርጥር ዘእቱ እዩ ማለት እዩ። ምክንያቱ ክስቶ ንክስቶ በሎ፣ ክስቶ ንክስቶ በሎ እንድሕር ኮይኑ ከምዚ ቤላ ቤላ ወይ እውን ካብኡ ናብኡ ክኸይድ ከሎ እንዳተሸራረፈ ወይ እንዳተመላለአ እዩ ክመፀካ እቲ ሓበሬታ። ሕጂ ቀጥታዊ ዝኾነ ምንጪ ሓበሬታ ስለ ዘየለ ካብ ኤርትራ፣ እዚ ከዓኒ ዋላ እኳ ድኹም እንተበልናዮ እቲ ትሕዝቶ ነቶም ነቲ ስራሕ ዝሰርሑ ዘለዉ ምንሻው ደይኮነስ እቲ ዘሎ ፀገማት ኣብ ኤርትራ ንምጥቃስ ማለት እዩ። ምክንያቱ ዘሎ ህሉው ኩነታት ኣብ ኤርትራ ንከምኡ ዓይነት ምንጪ ሓበሬታ ወይ እውን ቀጥታ ዝኾነ ናይ ሓበሬታ ናይ ምርካብ ተኽእሎ ስለ ዘየለ ኩነታት ከምኡ ስለ ዝፍቅድ ወላ እውን ብግልፅነት ምንጭኻ ምጥቃስ ምስቲ ዘሎ ናይ ምዕፋን ሓበሬታ ሳዕቤኑ እውን ከመይ ይረኣየካ? እሱ ሳዕቤኑ ማለት ምኽንያታዊ ዶ ክንብሎ ንኽእል ነዚ ወላስ ከመይ ትርኢ? ምኽንያታዊ ድዩ ወላስ ምስቲ ዘሎ ኩነታት ዶ ክንብሎ ንኽእል ወላ እውን ስቲል ካልእ ክግበር ነይሩ ዝብል ርድኢት ኣለካ? እወ፣ ካልእ ክትገብር ከምኡ እንታይ ድዩ ሕጂ ንኣብነት ሓደ ፍሉጥ ሰብ ጠቒስካ ንኣብነት ሓንሳ ሓንሳብ ሚኒስተር ዜና ናይ ኤርትራ ብዝሃቦ ሓበሬታ ክጥቀስ ከሎ እዚ ሓበሬታ ግን ንካልኦት ማዕከናት ዜና ንሃገራውያን ዘይኮና ማዕከናት ዜና ብዝወሃብ ሓበሬታ እዩ ዝጥቀስ። ብቐጥታ ግን እተን ናይ ኤርትራ ንኤርትራዊ ሃገራዊ ረብሓ ዝሰርሓ ማዕከናት ዜና ብቐጥታ ምስቶም ዝምልከቶም ኣካላት ተራኺበን ሓበሬታ ረኺበን ንህዝቢ ሓበሬታ እንተዘቕርባሉ እዚ እቲ ዝሓሸን ወይ እውን እቲ ሰብ ንሰብ ዘረጋግዕ ሓበሬታ ክቐርባ ምኽኣላ እዚ ናይ ካልእ እዩ። ብዙሕ ኣጋጣሚታት ከም ዝፍለጥ ከምኡ ድፈተና ማዕከናት ዜና ዝፈልጥ እቲ ሓበሬታት ከም ዘይርከብ እየን ዝጠቕሳ። ሕጂ እዚ ፀገም ኣሎ ማለት እዩ። ወይ እውን ደይ ወግዓውያን ዝኾኑ ሰባት ብምጥቃስ ክተቕርብ እንተፈቲንካ እውን እቶም ሰባት ኣብ ሓደጋ ተእትወሉ ኣጋጣሚ እዩ ዝርከብ። ስለዚ እሱ እቲ ዘሎ ፀገም፣ እቲ ሓበሬታስ ብቐጥታ ክትረክቦ ዘየኽእለካ ምኽንያታት። ዛትስ ዋይ ከዓኒ እቲ ዝርከብ ሓበሬታ እዚ ከም ዝብለካ ኣብ ምጥርጣራት ዘብፅሕን ከምኡ እውን ገለገለ እውን ብሓሶት ሓበሬታ ነተን ማዕከናት ዜና ኣስሊኹም ብምሃብ ኣብ ናተን ዘይእመና ንምግባር ዝግበር ተራታት እውን ኣሎ። ጌጋ ሓበሬታ ትህበን እሞ ንሳተን ከዓ ረኺቡና ኢለን ምስ ዘቃልሕኦ እቲ ዜና ድሕሪ ቁሩብ መዓልትታት ጌጋ ኮይኑ ምስ ዝርከብ እቲ ናተን ተኣማንነት ይጎድል። ከምዚ እውን ይግበር እዩ። ስለዚ እቲ እዘን ማዕከናት ዜና ማለት እዩ እቲ ዝረኽቦ ሓበሬታ በዚ ምኽንያት እዚ ድኽም ዝበለ ይኸውን እሞ ኣብ ተኣማንነት ምስ ሰብ ዘለዎን ተኣማንነት እውን እንዳጎደለ ይኸይድ ማለት እዩ። ብወገን ኢትዮጵያ ዘሎ ከዓኒ እቲ ኩነታት ሕሽ ዝበለ ስለ ዝኾነ ዋላ እኳ ብዙሕ ብተዓቃብነት ንሪኦ ኩነታት እንተሃለወ ግን ዝሓሸ ኩነታት ስለ ዘሎ ብቐጥታ እውን እተን ማዕከናት ዜና ነቶም ዝምልከቶም ሰባት ብምርካብ ሓበሬታ ረኺበን ንህዝበን እቲ ዝግባእ ሓበሬታ የብፅሓ ብምህላወን ንሰባት ኣብ ምሕባር ብዙሕ ተራ ዝተፃወታ ማዕከናት ዜና ኣለዋ። እቲ ህዝቢ ሓደ ተሰሊፉ ንሓደ ዕላማ ዝኸይድ ዝገበራ ማዕከናት ዜና ኣለዋ። ከምኡ እውን ትንተናታት ብታሽሙ ብቲ ውዳዕዊ ዝኾነ ወይ ከዓኒ እቲ ዝተረኸበ ቁኑዕ ሓበሬታ ተጠቒመን ስለ ዝገብራ ነቲ ህዝቢ ዝግባእ ታሽሙ ዝግባእ መረዳእታ ኣብ ምፍጣር ንዝተፈላለዩ ኩነታትን ነገራትን ተራ ይፃወታ ማለት እዩ። ኣብዚ ሕጂ እቲ ናተን ታሽሙ ቁሩብ ሕይል ዝበለ ትሕዝቶ ኣሎ እቲ ትንተናታት ዜናን ማለት እዩ። ምንጭታት እውን ብዝግባእ እቲ ቀዳማይ ምንጪ ጠቒሰን ስለ ዝቕርባ ተኣማንነተን ልዑል እዩ ማለት እዩ። ኣብ እተን ዝርዝር ክተቕርበን ከለኻ ዘስተውዓልኩለን ነይረን እቲ መሰጣኒ ሓንቲ እታ ብወገን ማዕከን ዜና ማዕከን ሓበሬታ ብወገን ኤርትራ ዘሎ ዝበልካዮ ዕንቅፋታት ሃልዩ ኮይኑ ካልእ ከም ኣብነት ጠቒስካያ ዝነበርካ ከይተጠቕሰት ክትሓልፍ ዘይደልያ ነገር እንታይ ኣላ? ውዲት ዝመልኦ ወይ ክልስ ሓሳባዊ ውዲት ዘለዎ ሓበሬታ ይዝርጋሓ ትብል እውን ኣቕሪብካ ነርካ ኣብተን ማዕከናት ሓበሬታታት ብወገን ኤርትራ ዘለዋ። እዚኣ እንታይ ማለት እያ? እስከ እዚኣ ክትብርሃለይ ኢኻ። እታ ብወገን ኢትዮጵያ እታ ሓንቲ ትመፅእ ከ ኣብቲ ዜና እቲ ዝበልካዮ ግዜ ዝሕሉ ምሁራት ወይ ሞያውያን ዘሳትፍ ክንሱ ኣብ ናይ ታሪክ ኣብ ምቕራብ ከዓ ሓደ ፀገም ካብኡ ኣሎ። ነዘን ክልቲአን ከይጠቐስናየን ከይንሓልፍ ከተብርሃለይ። እያ፣ ብወገን ኤርትራ ዝግበር ትንተናታት ሕጂ ወገን ኤርትራ ክብል ከለኹ ካብ ኤርትራ ውሽጢ ማለት ኣይኮነን። ንኤርትራ ጠቀስ ዝዝርጋሕ ሓበሬታ ሕጂ ንኣብነት ንፁር ክኾነና ንኣብነት ሬድዮ ኣሰና ክንብል ንኽእል፣ ሬድዮ ኤረና ክንብል ንኽእል፣ ዝተፈላለያ ማዕከናት ዜና፣ መርበባት ሓበሬታ ከም በዓል ኣስማሪኖ፣ ከም በዓል ዓዋተ፣ መስከረም ገለ ብዙሓት ኣለዋ። ገሊአን ከዓ ናይ ፖለቲካን ናይ ካልእ ዝተፈላለዩ እምነታትን ዝዝርግሓ ታሽሙን ኣሎ፣ መርበባት ሓበሬታ ኣለዋ። ሕጂ በዚኦም ዝቐርብ ትንተናታት ወይ እውን ዜና እንድሕር ረኺበን ማለት እዩ፣ ብጌጋ ብዝተሰንዐ ወይ ከዓ ፌክ ዝኾነ ዜናታት ብምቕራብ ተኣማንነትን ታሕቲ ዘውረዳ ማዕከናት ዜና ኣለዋ ካብዚኣተን ማለት እዩ። ብተደጋጋሚ ከዓ ሓንሳብ ከይከውን ብተደጋጋሚ። ሕጂ ኣብ ሰባት ዘለዎም ተኣማንነት፣ ኣብቲ ተዓዛቢን ዘሎ ተኣማንነት ባይታ ዘብጥ ማለት እዩ። በዚ ምክንያት ብዓብኡ እውን በቲ ንዋታዊ ፀገማት እውን ስለ ዘለዎም ዘን ማዕከና ዜና ኤርትራ ጥቀስ ዘቕርባ ማዕከና ዜና እቲ ከንቀሳቐስኦ ዝኽእላ ንዋት ሊሚትድ ወይ ከዓ ውሱን ብምዃኑ ከምቲ ዝድለ ሕዚ ሕጂ ዘሎ ኣገባባት ክጥቀማ ኣይክእላን። እቲ ትራዲሽናል ዝበልናዮ ወይ ከዓ ያታዊ ዝኾነ ኣገባብ እየን ዝጥቀማ። ንኣብነት ቴሌፎን ብምግባር ወይ ስካይፕ ብምግባር ገለ ነቲ ህልው ዘሎ ወይ ከዓ ነቲ ሕጂ መዓልታዊ ትንተና ዘድልዮ ፍጻሜታት ሞያውያን ብዝኾኑ ሰባት ከቕርቦ ወይ እውን ክትንትኖ ኣይክእላን። ሞያን ክብል ከለኹ ግድን ኣይኮነን ጋዜጠኛታት ክኾኑ ወይ እውን ብምሉእ ሰዓታት ከም ጋዜጠኛ ዝሰርሑ ደይኮነስ ምሁራት ኣለዉ ኣብቲ ዓውድታት ተመክሮ ዘለዎምን ፅሑፋት ዝፀሓፉ ሕጂ ወይ እውን መፅናዕትታት ዘካይዱ ንዖም ብምዕዳም ዝተፈላለየ ሓሳባት ዘለዎም ሰባት መፂኦም ንዕኡ ክትንትንዎ ወይ እውን ክመያየጥሉ ኣይክእላን ዘለዋ። እዚ ከዓኒ ሓደ ጥረ ጥራይ ዜና እንድሕር ቀሪብካ እሞ ከዓኒ እቲ ሰብ ዘበርግግ ወይ እውን ታሽሙ ዘይህቦ ተወሳኺ መብርሂ ዘይህቦ ምስ ዝኸውን ኣብ ደንበርበር ተኣቱ ማለት እዩ። እዚ ዝረኣናዮ ኣብ ማዕከናት መርበባት ሓበሬታ፣ ኣብ መራኸቢ ብዙሕ መራኸቢ፣ ማሕበራዊ መራኸቢታት ዝረኣናዮ ከምኡ ዓይነት ኩነታት ትፈጥር ማለት እዩ። ብኣንጻሩ ኣብ ናይ ኢትዮጵያ ወገን ዝረኣናዮ እንተነይሩ ሓደ እቲ ወግዓውን ውድዓውን ዝኾነ ሓበሬታ ይርከብ እሞ ካብኡ ብምጋዝ ከዓ እተን ማዕከናት ዜና ብዝግባእ ትንተናታት ካብ ሞያውያን የቕርባ። እቲ ዝቐርብ ሞያዊ ትንተናታት ተኣማኒ እዩ፣ ብዘየገድስ ሓቅነቱ ማለት እዩ። እዚ ሕጂ ተኣማኒ ዘብለኒ እንታይ እዩ? እቲ ሰማዒ ክሰምዖ እንከሎ ብምሉእ ልቡ ኣሚንዎ መብርሂ ረኺቡ ከምኡ እውን ፍናኑ ኣቢሉ ብዛዕባኡ ኾ ክብል ትርኢ ኢኻ። እቲ ሓቅነቱ ብዘየገድስ ዝበልክዎ ምክንያት እንታይ እዩ? ገለገለ ተንተንቲ ወይ እውን እቶም ምሁራት ተባሂሎም ዝቐርቡ ማለት እዩ። እቲ ሞያዊ ኢንተግሪቲ ወይ እውን ሞያዊ እንታይ ዝበሃል ተወፋይነቶም ብስነ ምግባር ብሸለል ብምባል ቁኑዕ ዘይኮነ ናይ ታሪክ ሓበሬታታት ወይ እውን ናይ ታሪክ ሓሶት ክንብሎ ንኽእል እውን ይቕርቡ እዮም። እዚ ከዓኒ ንነዊሕ ዓመታት ዝኸደን ንብዙሕ እዋን እንዳተደራርዐ እንዳተደራርዐ ዝኸደ ብምዃኑ ነቲ ብኤርትራ ዘሎ ተዓዛቢ ከየተሓሳስቦ ኣይተረፈን ማለት እዩ። ነቲ ብወገን ኢትዮጵያ ዘሎ ግን ኩሉ ግዜ እቲ ሆ ዝበሃለሉ ዘሎ ሕጂ ቃል በቃሉ ንደመር ገለ ዝብል ታሽሙ መሊሱ ደሪዕሉ ማለት እዩ። ሕጂ እዚ ከዓኒ ዜሩ ዜሩ ናብቲ ቀደም ዝነበርናዮ ሕጂ ሰላም መፂኡ እንዳበልካ ክንዲ ትሕጎስ መሊስካ ከዓኒ እቲ ምጥርጣራትን ዝበልናዮ ደንበርበርን ይቕፅል ማለት እዩ። ሕጂ እዚ ኮይኑ ካልእ እውን ኣብቲ መፅናዕታዊ ፅሑፍ ከም ለበዋ ዘሰጋገርካዮ ወይ ዘሕለፍካዮ ነይሩ። ንሱ እንታይ ይብል? ምሁራት ኣካላት ድዮም ሞያውያን ድዮም ወላ ምሁራት ጥራይ ይኹኑ ሞያውያን ኣብቲ ሞያ ንነዊሕ ዓመት ብተመክሮ ንዘለዉ ሰባት ዕድል ብምሃብ ሓበሬታ ፅሑፍ ሓበሬታ ክሓልፍ ይኽእል እዩ ወይ ኤክስፐርቲስ ክትፈጥር ትኽእል ኢኻ ወይ ክኢላታት ነቲ ዓውዲ ዝረቐቑሉ ሰባት ናይ ምፍጣር ሓላፍነት እውን ኣለዎ እቲ ሜድያ። ግን እቲ ሜድያ ነቶም ሞያውያን ወይ ነቶም ምሁራት ወላ ዘይብልና ሞያውያን ኣብቲ ዓውዲ ፍልጠት ዘለዎም ሰባት ንምሁራት ጥራይ ከይበልና ማለት እዩ። ወላ ተራ ሰባት ኮይኖም ነቲ ነገር ብፍልጠት ብነዊሕ ምስራሕ ይፈልጥዎ። ናቶም ተሳትፎ ኣዝዩ ጸቢብ እዩ። የለን። ጽቡቅ ገይረ እየ ምሳኻ ዝሰማማዕ። ንዕኡ ዝገብርዎ ከምኡ ዝገብርዎ ነጥብታት ግን ኣለዉ ኢለ ሓስብ። ሓደ እቲ ሜድያ ተደጋጋሚ እዋን ተደጋገምቲ ሰባት ቁሩባት በቃ ንጎ ንጎስ ንሓደ ዓይነት ሰብ ፀዊዕካ ብሓደ ዓይነት ሓደ ግዜ ክትሓስብ ከለኻስ ወላ ኣነ ከም ሰብ ክሓስብ ከለኹስ ኣብ ከምዚ ርእሲ ትደልየ እቲ ሜድያ ሲ ኣነ እውን ኣካሉ ከለኹ ኣብኡ ስራሕ ከለኹ ጸሊንስ ነቲ ተደጋገም ዝመፅእ ሰብ ብዘክርክዋ እሱ ደኣ ክንደይ ግዜ ክመፅእ ብዛዕባ እዚ ርእስቲ ካልእ ፍልይ ዝበለ ኣይድያ ዘለዎ ሰብ ክደሊ ኢልካ ምስ ተንቀሳቐስካ ከዓ ሓደ ናይቲ ሰብ ቁርብነት ፀገም ኣሎ። ሕጂ እታ ሞያውያን ክንፈጥር ዋላ ኤክስፐርትስ ንብላ ነበርና ሽዑ። እቲ ኣብ ፅሑፍካ ናትካ ማለት እዩ፣ ኣብ ከም ለጎዋ ዘቕረብካያ ዕድል ክወሃብ፣ ተንተንቲ ክፍጠሩ፣ ካብዚ ኩሉ ዝትገልፆ ዝፀናሕካ ሽግር ዘድሕን መስለኒ። እቲ ናትካ ሓሳብ ክሰምዕ ኣቕሪብካያ ነርካ፣ ውሕሉል ጌርካ እንታይ እዩ ክግበር ዘለዎ፣ እንታይ ይመስለካ እቲ ናብዚ ዝወስድ፣ ካብዚ ከምዚ ብወገን፣ ሕጂ ብወገን ኤርትራ ኢና ክንርኢ። ከኢትዮጵያ እዋ፣ እቲ ክንገርፎ ኢና። ሕራይ። ሓደ እቶም ተዝበልክዮ ማለት እዩ፣ ቅሩብነት ከይህሉ ይኽእል እዩ ንብዙሕ ምኽንያታት። ሓደ ካብቲ ምኽንያታት ከዓኒ፣ ሰባት፣ ዝስምዖም፣ ወይ ከዓ ዘለዎም ርእይቶ ምስ ዘቕርቡ፣ ምሁራን ምስ ዝኾኑ፣ ከም ልምዲ ዝፀንሐን ዝቕፅል ዘሎን፣ ናይ ንዕኦም ከም ተበለፅቲ ናይ ምጥቃን ወይ እውን፣ ንተማሃረ ሰብ ስኒ ከም በቃ፣ ብዛዕባ ህዝቡ ከም ዘይሓስብ፣ ብዛዕባ ሃገራዊ ዓላማ ከም ዘይብሉ ዓይነት ጌርካ ናይ ምርኣይ፣ ተርእዮታት ኣሎ። ዝነበረን ዘሎን እዩ ኣብቲ ናትና ሕብረተሰብ ኮይኑ ዝስማዓኒ ክሳብ፣ ድሕሪት ተመሊስና ማለት እዩ። ሕጂ እውን ኣብቲ ማሕበራዊ መራኸቢታት፣ ኣዝዩ ሳዕሪሩ ዘሎ እዩ። ሓደ ምሁር እንድሕር ኮይኑ፣ ምሁር ተባሂሉ እንድሕር፣ ብዛዕባ ሓደ ነገር ርእይቶ ሂቡ፣ ዝዝለፈሉ፣ ዝፅረፈሉ፣ ገለ እዋናት ርኢና ኢና። ብዙሕ እዋናት። እቶም ማዕከናት ዜና ከዓ ካብዚ ብምብጋስ ነቲ ስምዒታት ናይ ተዓዘብቶም ንምሕላው ብዝብል ኮይኑ ዝስማዓኒ፣ ነቶም ሰባት እቲኦም፣ እቶም ኣውትስፖክን ወይ ከዓኒ ዝተፈለየ ሓሳብ ዘለዎም ሰባት ናይ ምቕራብ፣ ተርእዮታት የለን። እዚ ናይ ሜድያ ኣሰራርሓ እዚ፣ ክተርፍ ዘለዎ ኮይኑ ይስማዓኒ። ምክንያቱ ሰብ፣ እንድሕር ክነቕርብ ኮይና ንርእይቱ ጌርና ክነቕርቦ ግቡእ ኮይኑ ይስማዓኒ። ብዓብዩ ከዓኒ እቲ ምሁር ማለት እዩ። ኣነ ከም ዝመስለኒ ብዙሓት ንጉዳይ ኤርትራ ከም ቆልዓ ሓዚሎሞ ንብዙሕ ዓመታት ዝተጓዓዙ ኣለዉ። ኣብ ፈቐዶ መጋባእያታት፣ ብዛዕባ ኤርትራ ዝተበሉ ካብ ቅድሚ ናጽነት ኤርትራ ጀሚርካ ማለት እዩ። ዳርጋ ንፍርቂ ህይወቶም ን50 ዓመት ገለ እውን ዝተኸዱ ኣለዉ። እቲ ናቶም ተራ ኣቃሊልካ ዝረአ ኣይኮነን ክሳብ እዚ ሕጂ እዋን። ልክዕ ከምቲ ካልእ ዝጋደል ነበረን፣ ሰብ ሰሙን በብቲ ከኣሎም ኣበርኪቶም እዮም ማለት እዩ። ሕጂ ከም ዝኾነ ኤርትራዊ ማለት እዩ፣ ኩሉ ዓቕሙ ምስ ዝገብር ነቲ ሃገራዊ ረብሓና ነውሕሰሉ ታሽሙ ተራስ ኣለና ኩልና ማለት እዩ። እቶም ምሁራት እውን፣ ከምኡ ዓይነት ተራ ከም ዘለዎም ተረዲና፣ እቲ ዜግነታዊ ሓላፍነቶም ክዋፅኡ ዕድል ክፍጠረሎም ኣለዎ። እዚ ክብል ከለኹ ምሁራት ስለ ዝኾኑ ነኽብሮም ዝገደሎም ገለ ማለት ኣይኮነን። እዚኦም ኤርትራውያን ስለ ዝኾኑ እቲ ዜግነታዊ ሓላፍነቶም፣ ክዋፅእሉ ዝኽእሉ ባይታ ይፈጠረሎም ንምባል እዩ። ስለዚ፣ እዚ ኮይኑ ይስማዓኒ እቲ እታ እዋ፣ እቲ ኤክስፐርት ክንፈጥር ክንፈጥር እቶም ከማን ክኢላታትና ከነማዕብል ንኽእል ኢና፣ ምሽ? ዝተፈጥሩ እውን ኣለውና። ክንፈጥር እውን ንኽእል ኢና። ትማሊ ትማሊ ክልተ ሰለስተ ዓንቀጻት ስለ ዝጸሓፉ፣ ኣልጀዚራ ንበል፣ ቢቢሲ ንበል፣ ርኽብ ርኽብ ኣቢለን ኤክስፐርት ዝገበሮም ኣለዋ። ነቲ ኩነታት ቀርኒ ኣፍሪቃ ጀስት ናይ 10 ዓመት ዘይመልእ ወይ እውን ናይ 5 ዓመት ዘይመልእ ኣፍልጦ ዘለዎም ሰባት ኤክስፐርት ተባሂሎም፣ ብዛዕባ ጉዳይና ዝተንትኑ ኣለዉ። ን50 ዓመት ኣብቲ ህይወት እቲ ዝነበሩ፣ ን50 ዓመት ኣብቲ ኩነታት እቲ፣ ነቲ ኩነታትና ዝፈልጡ ሰባት ግን፣ ካብቲ ባይታ ስኢኖም ስኒ፣ ሻላ ዝተራእዩ ኣለዉ። ስለዚ እንተኽኢልና ንዕኦም ክነምፅኦም፣ ንሶምን ግቦም ገይሮም እቶም ብድሕሪኦም ዝመፁ ክተሓላልፉ፣ እንተዘይክኢልና ከዓኒ ሓደሽቲ እውን ክንፈጥር ንኽእል ኢና። ክንፈጥር ክብል ከለኹ ግን ከምዚ ክንስንዖም ገለ ማለት ኣይኮነን። ኣለውና ኣብቲ ጉዳይና ንብዙሕ ዓመታት ዘጽንዑ፣ ኣብቲ ጉዳይና ንብዙሕ ዓመታት ዝጸሓፉን፣ ዝተመራመሩን፣ ክነቕርበሎም ወይ ከዓ ቦታ ክንፈጥረሎም ዘይንኽእል ምኽንያት እንታይ እዩ? ምኽንያቱ እተን ማዕከናት ዜና እንድሕር ንህዝቢ ዘገልግላ ኮይነን፣ ንህዝቢ ማለት ነቲ ሃገራዊ ረብሓ ዘገልግላ ኮይነን፣ ናቶም ሮል ከዓ ወይ ከዓ ናቶም ተራ ከዓኒ ኣብቲ ሃገራዊ ረብሓና፣ ልዑል ኣበርክቶ ክህልዎ ይኽእል እዩ። ብዓብዩ ኣብዚ ዝቐነየ ኩነታት፣ ዝግባእ ትንተናታት ኣብ ምሃብ፣ ነቲ ህዝቢ ዘይበርሃሉ ብምብራህ፣ ተራኦም ክፃወቱ ምኽኣሉ ኢለ ኣምን ኣነ። ስለዚ ከምኡ ዓይነት ኣገባባት ክጥቀማ ምሕፀነን ማለት እዩ። እንተን ማዕከናት ዜና ፈልጥ እየ እቲ ዘሎ ንዋታዊ ፀገማት፣ እቲ ንዋታዊ ፀገማት ከዓ ሓቢርካ እንድሕር ሰሪሕካ ዘይከኣል ኮይና ይስማዓኒ። ምክንያቱ እተን ካልኦት ዝረኣናየን ዓንቲ ወይ ዝጠቐስናየን ህዝበን ኣሕቢረን እቲ ሃገራዊ ረብሐን ደበላ ማዕከናት ዜና ናይ ኢትዮጵያ ተሪእና ብህዝቢ እየን ዝንቀሳቐሳ። እቲ ህዝቢ ማለት ትግብኦ ስለ ዝገበረ ንዕኡ ዘገልግል ማዕከናት ሓበሬታ ክፈጥር ክኢሉ፣ ከምኡውን ዝግባእ ተርኡ ክፃወት ክኢሉ ማለት እዩ። ስለዚ ከምኡ ክገብር፣ ከምኡ ዓይነት ኣገባብ ክጥቀማ ከዓ ተስፋ ክገብር። መወዳእታ ምናልባት እንዳኸድና ኢና፣ እንዳኣኸለ ግዜና፣ ካብቲ መፅናዕታዊ ፅሑፍካ ትንክፍ ኣቢለ ዝሓስብ ዘይተንከፍክዎ ከይህሉ ኣብኡ ክትሕግዘኒ ኢኻ። ኣብ መወዳእታ ብወገን ሚድያ፣ ብወገን ማዕከን ሓበሬታታት ኣታሕዛ ሓበሬታ ንዛረብ ፀኒሕና። ብወገን እቲ ሓበሬታ ዝደሊ ሰብ ከ ሓላፍነት እውን ብኡ የድሊ። እያ። ሓበሬታ ብዝደሊ ሰብ ዝበዝሕ ሓበሬታታት ጭቡጥን ዘይጭቡጥን ሓበሬታታት ይዝርጋሕ ኣሎ። ግን ብመንፅሩ እቲ ሓበሬታ ዝዝርግሕ ጥንቃቐ ክገብር ኣለዎ ወላ እኳ እንተበልና፣ እቲ ሓበሬታ ዝቕበል ወይ ሓበሬታ ዝደሊ ዘሎ ሰብ ከ ከመይ ዓይነት ናይ ሓበሬታ ናይ ምድላይ ኣገባብ ክጥቀም ኣለዎ ወይ እንታይ ዓይነት ንቕሓት ይኽእልዎ ዘለዎ፣ እንታይ ዓይነት ናይ ኣደላልያ ሜላ እዩ ከማዕብል ዘለዎ? ኣብዚ ኸ እንታይ ክትብል ትደሊ? ከመይ ይመስለካ? ኣብዚ ኸ እንታይ እዩ ክግበር ዘለዎ ትብል? እዚ ሕጂ ብነቐፌታዊ ዓይነት ንረኽቦ ሓበሬታ ምምርማር ከገድሰና እዩ። ምክንያቱ ኣብዚ ሕጂ እዋን ማሕበራዊ መራኸቢታት ዝዝርጋሕ ሓበሬታታት፣ ሓበሬታ ሓደ ሰብ ብዘይ ዝኾነ ምፅራይ ክዝርግሖ ይኽእል እዩ። እዚ ሓበሬታ እዚ ከዓኒ እንድሕር ንሕና ከም ብነቐፌታዊ መልክዕ ተዘይርኢናዮ፣ ጌጋ ሓበሬታ ሒዝና ኸይድና ንኻልእ ሰብ፣ ንነብስና ተናጊርና ንኻልእ ሰብ ክነደናግር ንኽእል ኢና። ስለዚ ኣብዚ ሕጂ እዋን ብጣዕሚ ዕዙዝ ዝኾነ ወይ እውን ከም ሞያ እውን ኣገዳሲ ኮይኑ ዝስርሓሉ ዘሎ ነቐፌታዊ ምርመራ ምንጪ ኣሎ። ነቲ ዝቐርብ ሓበሬታ ሓንጎፋ ኢልካ ክትቅበሎ የብልካን ኩሉ ግዜ። ካበይ ዝመፅእ ዘሎ፣ መን እዩ ዘርጊሕዎ ዝብል ሕቶታት ክንሓትት ኣለና። ንምንታይ ዕላማ ዘርጊሕዎ እውን ክንፈልጥ ንኽእል ኢና፣ መን ከም ዘርግሖ እንድሕር ርኢና። ካብዚ ብምብጋስ እቲ ናትና ኣጠቓቕማ ናይቲ ሓበሬታ ከዓኒ ክውሰን ይኽእል። ስለዚ ኣብዚ ሕጂ እዋን ዘይተገብረ ነገር ኩሉ ግዜ ይዝርጋሕ መዓልታዊ። ሕሱብ ኣቢልኩ ሓደ ሰብ ካብ ገለን ካብ ገለን ኣኻኺቡ ዝዝርግሕ ብዙሓት ውልቀ ሰባትን ትካላትን ኣለዉ። ኣባና ጥራይ ኣይኮነን እዚ፣ ኣብተን ምዕቡላት ሃገራት እውን ኣሎ እዩ። በብወገኖም ግን ይቃለስዎ ማለት እዮም። እቲ ከዓኒ ከም ብዓቢኡ ከዓ እቲ ክንጠቕሶ ከድሊ እዩ። እቲ ናይ ሓበሬታ እቲ ብወገን ኤርትራ እቲ እንኮ እቲ መንግስቲ ሒዝዎ ዘሎ ናይ ሓበሬታ ትካል ግዲኡ ክገብር ከ ሕጂ ክንሓልፎ ጥራይ ዲና ንዕኡ? እዋ። ለሚድናዮ ጥራይ ዲና ክንሓልፎ ወላስ ብዛዕባኡ ኸ ክንዛረብ? ያ፣ እቲ ዝዓበየ ጉዳይ እሱ እንድዩ። እቲ ዝዓበየ ጉዳይ ኣብዚ ሕጂ እዋን ነዊሕ ግዜ ስለ ዝወሰደ ሰብ ረሲዕዎ ገለ ገለ ኣይኮነን። ብትፅቢት እውን ዝፅበዮ ነገር እዩ ኣብዚ ሕጂ እዋን ምስቲ ናይ ሰላም ኩነታት፣ ነዚ ዝሓለፈ 10 ገለ ዓመታት ስኒ ብሰንኪ እቲ ዝነበረ ኣይ ሰላም ኣይ ኩናት ከም ምኽኒት ብምጥቃም ማለት እዩ። እቲ ኩሉ ማሕበራዊ፣ ፖለቲካዊ፣ ቁጠባዊ ንጥፈታት ናይቲ ሃገር ኣብ ደው ኢሉ ዝነበረ ግዜ እዩ ነይሩ። ኣብዚ ሕጂ እዋን እቲ ኩሉ ዝፅበዮ እዚታት ክነጣጠፍን እዚታት ክጀማምርን እዩ። ምስዚ ከዓኒ ብዙሓት ዝተኣስሩ ጋዜጠኛታትን ናይ ፖለቲካ ሰባትን ኣለውና። እዚኣቶም እውን ክፍትሑ ንፅበዮ ወይ እውን ብመንግስቲ ወገን ግቡእ ውሳነ ክግበረሉ ዝፅበዮ ዘሎ እዩ እቲ ሰብ። እቲ ንሓበሬታ ስለ ዝሓተትክኒ ግን እቲ ደገ ዘሎ፣ እቲ ዝርከብ ሓበሬታ ብነቐፌታዊ መልክዕ ጠሚቱ ኣጠቓቕምኡ ውርዙይ ብዝኾነ ነገር ክጥቀመሉ እየ ድላቦ ማለት እዩ። ምክንያቱ ኩሉ ዝዝርጋሕ ሓበሬታ ቁኑዕ ወይ ከዓ ሓቂ ማለት ኣይኮነን። ከም ዝረኣናዮ ብዙሕ ሓሶትን ብዙሕ ስኑዕ ዝኾነ ሓበሬታን ስለ ዝመፅእ መን ኢልዎ፣ ካበይ እዩ መፂኡ፣ ስለምንታይ ምኽንያት ዝብሉ ሕቶታት እንዳሓተትና ክንጥቀም ሓበሬታ ኣለና። ካበይ ረኺብካ ሓደ ሰብ ከምዚ ዝብለካ ካበይ ተረኺቡ ካበይ ኣምፂኻ እዩ ዝሓበሬታ ኢልካ ናይ ምሕታት ልምዲ ክነጥሪ ኣለና። ብኡ ከዓኒ እቲ ቁኑዕ ዝኾነ ሓበሬታ ናይ ምዝርጋሕ ተስፋታት ክህሉ ይኽእል ይኸውን። ያ። ኣብ መወዳእታ ናብታ ፅሕፍትኻ ናብቲ ናትካ ስራሕ መፅናዕቲ ክምለስ እየ። ኣብኡ ካብኡ ነቲ ሰማዒ የገድሶ እዩ ንብሎ። ኣነ ሓፈሻዊ ክስታይ ሒዘ ስለ ዝኾንኩ ንዓኻ ክገድፎ እየ እቲ ዕድል ምናልባት ክንጠቕሶ ንደሊ ኣብ መወዳእታ ዘሎ። ያ፣ እቲ ሕጂ ዝቐረበ ፅሑፍ ኣብቲ ዝነበረና ኣኼባ፣ ንኤርትራ ዝምልከታ ማዕከናት ዜናን ማሕበራዊ መራኸቢታትን ከምኡውን ኢትዮጵያ ዝምልከታ ከምኡ ጋዜጣ ኹና፣ ካብ ውሽጢ ሃገርን ካብ ደገን ዝዝርግሓ ብምንፃር እዩ ተኻይዱ። ኣብ ዓብዩ ከዓኒ እቲ ኩነታት ናይ ኤርትራ ከመይ ከም ዘሎ ንምርኣይ ወይ እውን እቲ ሕብረተሰብና ኣብ ከመይ ኩነታት ከም ዘሎ ንምርኣይ እዩ ነይሩ። ስለዚ ብኩሉ ነገር እንዳተሳቀየ ከሎ እቲ ህዝቢ ብሓበሬታ እንኮላይ ከዓኒ ተወሳኺ መጥቃዕቲ ክበፅሖ ከሎ ኣሰካፊ ብምዃኑ፣ ነቶም ኣብቲ ዓውዲ እቲ ዝነጥፉ ሰባት፣ ብዝከኣል መጠን ተፈልየ ዓይነት ኣገባባትን ሓድሽ ምህዞን ሒዞም ክመፁ ተስፋ እናገበርኩ፣ ኩሉ ሃገራዊ ከዓኒ ንኩልና ስለ ዘርባሕና እቲ ሃገራዊ ረብሓና ንኩልና ስለ ዝኾነ ነዘን ማዕከናት ዜና እውን ክንሕብሕበንን ክነተባብዐንን ተስፋ ገብር ከምኡ ከዓ ኣላቦ ማለት እዩ። Thank you ቴድሮስ። You're welcome. የቐንየለይ። ገንዘብ። Thank you. ተኸታተልቲ መደብና ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ እዋን ከም ወትሩ ብኻልእ ጋሻን ብኻልእ ኣርእስትን ደጊምና ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ድሓን ቀንዩ።